راديو إيرنا ناصا ድምፂ ኤርትራውያን ዕለታዊ ዜና ኣብ ሱዳን ውሑስ ዞባታት ናይ ግጭት ዞባ እናኾነ ኣብ ዝመፀሉ ዘሎ እዋን ህዝቢ ኣብ ቀጻሊ ምምዝባል ከም ዝርከብ ተገሊጹ ተቐማጢ ካርቱም ዝነበረ መሐመድ ኢብራሂም ካብታ ከተማ ሃዲሙ ናብ ዋድማዳኒ ድሕሪ ምእታው ካብታ ከተማ እውን ዳግማይ ክመዛበል ተገዲዱ ከም ዘሎ ንኣጃንስ ፍራንስ ፕረስ ሓቢሩ ቅድሚ 7 ወርሕ ኣብ ካርቱም ኩነታት ምስተጋደደ ምስ ስድርኡ ናብ ዋድማዳኒ ከም ዝተመዛበለ ዝሕብር መሐመድ ብኣሽሓት ዝቁፀሩ ስድራ ቤታት ተመሳሳሊ ስጉምቲ ብምውሳድ ኣብታ ርእሰ ከተማ አልጀዚራ ዝኾነት ዋድማዳኒ ክዕቆቡን ከለው ሕጂ ድማ ብሰንኪ ፈጣን ሓይልታት ሱዳን ኣብታ ከተማ ዝገብሮ ዘሎ መጥቃዕትታት እግሮም ናብ ዝመርሖም ከም ዝወፁ ገሊጹ ከተማ ዋድማዳኒ ብኩናት ሓድሕድ ሱዳን ብዙሕ ከይተተንከፈት እኳ እንተጸንሐት ብብርጋዴር ጀነራል መሐመድ ሓምዳን ደጓሎ ዝምርሑ ግቡእ ታዕሊም ዘይወሰዱ ምልሻ ዝሰፍሐ ከባቢታት ከተማ ብምቆጻሮም ህዝቢ ናብ ካልእ ቦታታት ይመዛበል ከም ዘሎ ተፈሊጡ ኣስታት ፍርቂ ሚልዮን ተቐማጢ ዘለዋ ከተማ ዋድማዳኒ ማእከል ሕርሻ ሱዳንን ኣፍሪቃን ኮይና ቀንዲ መናሃርያን ናይ ንግዲ ቦታን ዝተፈላለየ ዓይነት እኽሊ ከም ስገም ስርናይን ፉልን ከምኡውን ጠለበጊዕን ከብትን እያ ዋድማዳኒ ብተወሳኺ ብዕቤቱ ኣብ ሱዳን ኣብ ካልኣይ ደረጃ ዝስራዕ ዩኒቨርሲቲ አልዛዚራ ዝርከባ ናይ ትምህርትን ባህልን ማእከል እያ ብመሰረት ኣህጉራዊ ትካል ስደተኛታት ብዙሓት ብስምባደ ብዘይካ ብእግሪ ምህዳም ካልእ ኣማራፂ ከም ዘይብሎም ተገሊጹ ዝሓለፈ ሰሞን ውግእ ናብታ ከተማ ኣብ ዝበፅሓሉ እዋን ሰራሕተኛታቱ ዝሰሓበ ኣህጉራዊ ኮሚቴ ቀይሕ መስቀል ጠለብ ሰብኣዊ ሓገዛት እናዓበየ ብዝኸደሉ ዘሎ እዋን ናብ ኩሎም በቲ ኩናት ዝተሃስዩ ወገናት ንምብፃሕ ዓብ ዓለማዊ ድጋፍ ከም ዘድሊ ኣተሓሳሲቡ بعلت 15 ميازيا 2023 أمونغو منغست السودانن فتان حيلتاتن وقع خبز جمر ندحر لعلى 6.9 مليون سبات أوشتن وطان السودان تمزابيلوم إذا دما أبز عمت سخب استرأيو زبسح قطري تمزابلتيو أبنبعات دك أنستيو زرقا كيميكالاو ملكت أبدك تبعتيو نزفت أرقوط خمزة قدلو حدش مصنعتي قليتو بعسران حدن تحساس أم متسيهت بلوس بيولوجيس سفرة متنعت مسرات كابدك أنستيو زفسس نبعات أبدك تبعتيو نزرقا قطعة ززحل كيميكالات كمزلو يحبر اتبشانا أقرون أو وايز ماين إنستيوت سنفلت إسرائيل استخايدة متنعتي نبعات مشتات مسحرك أنز تأساسر من قصقاس حنقول كمزا قدلن وتسيتو دما وحدنا يبهر قطعة خلوهم كمزا قبر حابيرو إذا دما بربع مئتاوي تحرك أن منكاي وتسيتاو خمزخونا ترقاقيتو اتمت نعتي محبراوي كيمو سيجنالينج نعمت دك سبات كم زتقلوو يحبر زتفلاليو متنعتات كم زملكتو دك تبعتيو زيادة أبقتاون أكلاون عمت كم زوافرو دك أنستيو دما أبزيكتاو عمت كم زوافرا يقلتو خبركم سمعتنا زينا أبستفت إمولو راديو إيرنا ناصا دمص إرتراويان